ገርግስ፣ ጉዕዞ 50 ዓመት ህይወት ንምንዳይ። ሓቀኛ ዛንታ ብዓብደልቃድር ኣሕመድ። ተራኺ ግርማይ ኣብርሃም። ብድሕሪኡ ነዊሕ ኣይጸናሕናን፣ ባጽዕ ተታሒዛ። ኣሃዱና ኸኣ እንዳ 96 ናብ ባጽዕ ወሪዳ። ኣብ ባጽዕ ግን ካን ሞይተ ነይረ። ንስክላ ድሒነ። እንታይ ተረኺቡ? ቅብጸት። ኣብ ደብዳብ ነፈርቲ ቅብጸት ተቐቢጸ ነይረ። ሰሓቕ እናሰነዮም። ሕጥምሎ ዝበሃል ቦታ ትፈልጦ ዲኻ? ኣብኡ እዩ ነይረ ሓለዋ። ናይ ኣጋ ምሸት ገጹ እዩ። ነፋሪት መጺኣ ኣይትድብድብን፣ ነቲ እኽሊ ኣቃጺላቶ። ርእይ እንተበልኩስ ሓውኻ ዓባይ ዓባይቶይን ማእከለይቲ ኣጻብዐይን፣ ጸጋመይቲ ኢድ ማለት እዩ፣ ጎነይ ተሃሪሙ። ብጾትና ግን ተጓዮም ኣብ ሕዳይ ማለት ከባቢ ናቕፋ ናብ ዝነበረ ሕክምና እንዳ 16 ወሲዶምኒ። ዋእ፣ ገለ ሰለስተ ቅነ ዶ ይኸውን ኣብኡ ተሓኪመ? ሒሹኒ ብዝኾነ። ካብኣ ንንየው ግን እዛ ዓይነይ መሊሳ ብኢሳ፣ በለ ብኣመልካቲት ኣጻብዕቱ ናብታ ጸጋመይቲ ዓይኑ እናመልከተ። ቅድሚኡ ትሕመካ ነይራ ድያ? እቲ ሰበብ እኳ ቀደም እዩ ዝጅምር። ቆልዑ ከለና እናተጻወትና ብኩዕሶ ገይሮም ገሲሞምኒ። ሽዑ እዩ ዝጅምር እቲ ሕማም። ዋእ፣ ዕቤት ከኣ ኣሎ፣ ምንባብ ኣሎ። ሕጂ በዛ የማነይቲ እምበር እዛ ጸጋመይትስ ተሸግረኒ እያ፣ ምስ በለ ገርግስ፣ እታ ምንባብ እውን ኣሎ እትብል ቃሉ ንሕቶ ዓዲማትኒ። እቲ እትኽእሎ ቋንቋታት ብፍላይ ድማ እንግሊዝን ዓረብን ኪኖ ምዝራብ ክትጽሕፈሉ ወይ ከተንብበሉ ትፍትን ኢኻ ማለት ድዩ? ተወከስኩዎ። ኣይ ብስርዓት እንድየ ተማሂረዮ። ቋንቋ ዓረብን እንግሊዝን የንብብ፣ ብዘይ ጸገም እውን እረዳዳእ። ምጽሓፍ ከኣ ዓረብ እውን እጽሕፍ እየ። ኣይረኣኻያን ዲኻ እዚኣ? ምስ በለየ፣ እታ ኣብ ኢዱ ዝነበረት ጋዜጣ ኤሪትርያ ኣልሓዲሳ ምዃና ዘስተብሃልኩ። በል ንቐጽል። ድሕሪ ባጽዕኸ? በቃ ዳርጋ ኣብ ዓመቱ ናጽነት መላእ ሃገር ኮይኑ። ሃገር ካብ መግዛእቲ ሓራ ኮይና። ኣየ እባ ናይ ሽዑ ሓጎስ፣ ኣየ ግዜ። በቃ ብድሕሪኡ ኣሃዱና ናብ ዓሰብ ተቐይራ። ናብታ ካብ ጅቡቲ ምስ ተጠረዝኩ፣ እቲ ኣምሓራይ ኣብዚ ክትቅመጥ ዋሕስ ኣምጽእ ዝበለኒ፣ ብገዛእ ዓደይ ዋሕስ ኣምጽእ ዝተባሃልኩላ ወደብ ኣይገርመካን? ለካ ናጽነት ህይወት እዩ፣ ክብሪ እዩ ኢለስ ግርም ኢሉኒ። ምዕራፍ 17። እቲ ጥፉእ እንክርከብ። ተመስገን። ገርግስ ድሕሪ ናጽነት ንዝነበራ ኣዋርሕ እውን ኣይርስዐንን። እዛ ኹላ ሰብ ዕረፍቲ እናተዋህበት ነናብ ዓዳ ነናብ ስድራ ቤታ ክትከይድ ትጅምር። እንተ ኣነ ግን መሊሱ ከቢዱኒ፣ ፈሪሐ። ኣደይ ብህይወታ ትጸንሓ እንዶ ትኸውን? ሓሳብ ኣትዩኒ። ሕሰቦ፣ ኣደይ ካብ ዝፍለያ እኮ ዳርጋ 40 ዓመት ኮይኑ ማለት እዩ። በቃ ሓዲኡ ዘይፈልጥ ኢለ ሓሲበ። ዕረፍቲ ሓቲተ ምስ ተዋህበኒ ኸደልካ። ገጽ ገርግስ ብዝንታ ክወሓጥ ምስ ኣስተብሃልኩሉ፣ እሞ ነዴኻ ረኺብካያ እንዶ? ተራኺብኩም ዶ? በልክዎ ተሃንጥየ። ናብኡ እንድየ ተበጊሰ ዝብለካ ዘለኹ። ካብ ዓሰብ ብጃልባ ናብ ባጽዕ፣ ካብ ባጽዕ ብመኪና ገይረ ኣስመራ ኣትየልካ። ዋላ ንመንደፈራ እውን ድሕሪ 40 ዓመት እየ ክረግጻ ማለት እዩ። ገሪሙኒ፣ ኩሉ ነገር ተሓዋዊሱኒ። ኣብዛ መንደፈራ ውርድ ምስ በልኩ ዘለልዮ ሰብ የለ ገለ የለ። ኩሉ ነገር ተቐያይሩኒ። ነዛ ክላሽነይ ተሓንጊጠ ናብታ ኣብ ደርዓንቶ ዘላ ገዛና ክኸይድ እየ ነቒለ። ደርዓንቶ በጺሐ ግን ነብሰይ ከም ገለ ገይሩኒ። ኣብ ሓደ ኩርባ ዝመስል ኮፍ ኢለ ድንን ኢለ እናሓሰብኩ እንከለኹ፣ ብማዕዶ ሓደ ሰብ ናባይ ገጹ ክመጽእ ርእየልካ። ተጋዳላይ ምዃነይ ፈሊጡኒ ኣሎ። ሰላም ኢሉ ጽቡቕ ተቐቢሉኒ። ብማዕዶ ዳስ ርእየ ስለ ዝነበርኩ ነቲ ወዲ ዓዲ ሓተትክዎ። ናይ ምንታይ ዳስ እዩ? ናይ መርዓ፣ ንዓናይ እቶ። ዝደኸምካ ኢኻ ኸኣ ትመስል፣ ይብለኒ። ሕራይ ኢለ ናብቲ ዳስ ምስ ኣተኹ፣ እንጀራ ተቐሪቡለይ ስዋ እውን ሰትየ። ልበይ ግን ትፈርሕ እያ ዘላ። ፍርሒ? እወ፣ እዋእ፣ ኣደይ ብህይወት እንተዘይጸኒሓትኒ እኮ መሊስካ ዘይወጽእ ጣዕሳ እዩ። መሊስካ እንድዒ? ብዘይካ እኮ ሰብ የብለይን። እዚ ኩሉ ዓመታት ኮሊለ ተጋዲለ ናጽነት ኮይኑ። እሞ እንታይ ገበርካ ደኣ? ኣብቲ ዳስ ቁሊሕ ምሊሕ እንተበልኩ ዝፈልጦ ሰብ ስእን። ካብኣቶም እውን ሓደ እኳ ዘለለኒ ኣይነበረን። ቀባሕባሕ እናበልኩ ከለኹ መን ጽዋዕኒ መስለካ? መን? ሓደ ኣብ ሜዳ ዝፈልጦ ጸጋይ መሓሪ ዝተባህለ ተጋዳላይ። ተሰዓዒምና። እንታይ ደኣ ኣምጺኡካ ምስ በለኒ፣ እነኹልካ ኣደይ ኣብዚ ዓዲ እዩ ዓዳ፣ ንመን ከም ዝሓትት ጠፊኡኒ ክብሎ ከለኹ፣ ሓደ ኣብ ጎድንና ኮፍ ዝበሉ ሽማግለ ሰብኣይ ናባና ቅርብ ኢሎም፣ ወዲ መን ደኣ ኮንካ? ኣዴኻ ከ መን እዩ ስማ? ኢሎም ሓቱኒ። ይሕደጋ ትበሃል ጓልዛ ዓዲ እያ። ወዲ ሕደጋ እቲ ዓቢ ዶ ወላ እቲ ቅድም ዝጠፍአ ንእሽቶ? እቲ ንእሽቶይ ምስ በልክዎም ብድድ ኢሎም ተንሲኦም ሓቒፎም ስዕሙኒ። ተጋዳላይ ኮንካ መጺኻ? ዝገርም እዩ። ኣደይ ከ ብህይወት ኣላ ዶ? ሓቲተዮም። ኣዴኻ ሕደጋ ዶ? እቶም ኣብ ዳስ ዝረኸብክዎም ሽማግለ ንሕቶ ገርግስ ብኣጋ ኣይመለስሉን። ዝተጨበጠን ርጉጽን መልሲ ንምሃብ ኢሎም ንገርግስ መሪሖም ናብቶም ኣብ ሓደ ኩርናዕ ናይቲ ዳስ መኣዲ ከቢቦም ዘዋግዑ ዝነበሩ ዓበይቲ ዓዲ ወሰድዎ። ልቢ ገርግስ ህርመታ ዛየደ። ኦሮማይ፣ መቸም ሞይታ እንተጸኒሓትኒ ፍጹም ዘይወጽእ ጣዕሳ እዩ። በቃ ኣኺሉኒ ብዘይ ሰብ ብዝብል ሕልናዊ ስቕታ እናተሳቐየ ነቶም ሽማግለ ሰብኣይ ስዒቡ ኣብ ፊቶም ኣብ ኣመት መኣዶም ዝነበሩ ሽማግለታት ደው በለ። እቲ ጉዳይ ምስ ቀረበ ኸኣ ሓደ ብዕድመ ዝያዳ ዝደፍኡ ወዲ እቲ ዓዲ፣ መን ኢልካኒ? ሕደጋ? እወ ሕደጋ። ኣንታ እዛ ይሕደጋና እያ ትኸውን። እቲ ዓቢ ወዳ እኳ ነቲ ዝጠፍአ ምንኣስ ሓዉ ክደሊ በዛ ዓዲ ኣምሓራ ምስ ከደ ብኡ ኣቢሉ ኣብኡ ተሪፉ ኣይተመልሰን። እቲ ንእሽቶ ኸኣ ኣብዚኣ ኣተወ ከይተባህለ ሽርብ ካብ ዝብል መዋእል ኮይኑ እናሃልካ። ኣይ ወላዲ ዝረኸቦ መከራ! ኢሎም መሊሶም ንገርግስ ጠመትዎም። እንታይ ኾንካያ ደኣ ትሓትት ኣለኻ? በልዎ። ወዳ እያ እቲ ንእሽቶ ወዳ፣ ወልደ ገርግስ። እዋእ፣ እቲ ዝተቐብጸ? ወይ ተኣምር ኩሉ ኣለም! ኣለኻ? ብህይወት ተመሊስካ እዛ ዓዲ? ዳስ ነዚ ምስ ሰምዐት ካብ ምዕዝምዛም ናብ ዋዕዋዕታን ዕልልታን ተቐየረት። ኣንስቲ ዓዲ ከናፍረን እናረምጠጣ ደንጺወን ንገርግስ ሓሓኒቐን ሰዓምኦ። ኣንታ ዓድመ ዝሃቦ ስባ ብዙሕ እዩ ዝርኢ፣ ትብል እታ ሓንቲ። ዝገርም እዩ፣ መስክነይቲ ሕደጋ፣ ትብል እታ ካልኣይቲ። ገርግስ ካብ ዘረባ እተን ኣንስቲ ህላወ ኣድኡ ዘእንፍት ቃል ተጸበየ። ከይጸንሐ ግን ነቶም ሽማግለ ሰብኣይ፣ ኣያ፣ ኣደይ ከላ ዶ? ኣ? ነታ ናይ ክብ ወይ ግብ ሕቶኡ እኳ ደፊሩ እንተቕረበሎም፣ ኣእዛኑ ግን ነታ ኣብ መንጎ መልሲ ናይቶም ሽማግለ ዝነበረት ህሞት ክጻወር ኣይከኣለን። ብህይወት ኣላ ዶ? ሕቶ ጭንቀት ደገመ ገርግስ። እቶም ሰብኣይ ግን ነቲ ንገርግስ ዘጨነቖ ሕቶ ፍጹም ተዛንዮም እዮም መሊሶምሉ። ኣላወ፣ ኣሪጋ ዓዲ ውዒላ ኣብዚ መርዓ እኳ ዘይተሓወሰት። ኣይ ሕደጋ መስኪን፣ ምስ በልዎ፣ ገርግስ ክቆጻጸሮ ብዘይክእል ድፍኢት ካብቲ ብርኩ ዓጺፉሉ ዝነበረ መንበር በተግ በለ። ብስራት ዝሰምዐት ልቡ ዝያዳ እናሃረመት፣ ንዝወረሶ ሓጎስ ኣብ መላእ መትንታቱ ዘርግሓቶ። ኣበይ ኣላ? ውሰዱኒ፣ ውሰዱኒ ናብኣ። ግን ቀስ ኢልኩም ንገርዋ። ወይ ከኣ ባዕለይ፣ ባዕለይ ቀስ ኢለ ክነግራ። ኣብ ሕልሚ ዘለኹ እዩ መሲሉኒ ዘሎ። እብለካ ኣለኹ፣ ብእዝነይ ዝሰማዕክዎ ምእማን ስኢነ። ናብ ኣደይ ውሰዱኒ፣ ኢለዮም። ገርግስ ካብቲ ዳስ ብሰባት ተዓጂቡ ናብታ ናይ ቀደም ቤቱ ክግስግስ እንከሎ፣ እቶም ጉዕዞ ዘየድክሞም መሓውሩ ብኽቱር ስምዒት ረድረድ ይብሉ ነበሩ። ባይቶ ደርዓንቶ ንእግረ መገዱ ብዓይኑ እናኾለለ ኣብ ድርኩኺት እታ ዝዓበየላ ህድሞ በጽሐ። ነቲ ናይ ቀደም ምስሊ ኣዲኡ ኣብ ኣእምሮኡ እናዘከረ ድማ ንውሽጢ ኣተወ። እታ ህድሞ ንሳ እያ፣ እታ ናይ ቀደም። ላዕላን ታሕታን እናፈተሸ፣ ናብታ ኣብ ሓደ ጸግዒ ዝነበረት ንእዲ ኣቋመተ። ሰብ ነይርዋ። ነጸላ ተሸፊኑ ብጎቦ ዝተገምሰሰ ሰብ። ገርግስ ብቐስታ ቀረበ። ሓንቲ ካብተን ዓጂበን ገዝኡ ዘእተወኦ ኣንስቲ እቲ ዓዲ ናብቲ ንእዲ መሪሓቶ ዝያዳ እናተጸግዐት። ይሕደጋ! ኣትን ሕደጋ! ቅንዕ እስከ በላ ተስኣ! በለት፣ ንኽትድግፈን ኣእዳዋ ዘርጊሓ። ገርግስ እውን ቀረበ። እታ ኣገዳሲት ህሞት እውን ከምኡ። ኣደ ይሕደጋ ነቲ ገጸን ጎልቢቡ ዝነበረ ነጸላ በቲ ጅማት ዝወረሮ ኢደን ምስ ገልሃኦ ግን ከብዲ ገርጊስ ተገላበጠ። ኣእዳዉ ዘርጊሑ ደጊፉ ከተንስአን ኣብ ውሽጢ ሕቑፈን ኣትዩ ከንቀጥቅጥን ሓደ ኾነ። ኣጆኺ ኣደይ፣ ቀስ በሊ፣ ኣነ ወድኺ እየ፣ ገርግስ ወድኺ፣ ዝብላ ቃላቱ ካብ ጎረርኡ ተቐርቂረን ምውጻእ እናኣበየኦ፣ እንቃዕ እናነብዐ ኣብ ሕቑፊ ወላዲቱ ተዋሕጠ። ትርግታ ልብታት ውሉድን ወላዲትን እውን ሰመረ። መን? መን? ገርግስ? ገርግስ ወደይ? ተመስገን ፈጣሪ ኩሉ ዓለም፣ ተመስገን! እልልልልልልል! ኣደ ይሕደጋ እውን ንብዓተን እናፍሰሳን ኣእዳወን እናሻዕ ንምስጋና እናዘርግሓን እናሰዓምኦ ብዘየቋርጽ ንብዓት ተሓጽባ። ካብ ሕቑፊ ወደን ሰተት ኢለን ብምውጻእ ድማ ናብ መሬት ወሪደን ሰገዳ። ብልቢ ኣመስጊነን። ኣደን ወድን፣ ወላዲትን ውሉድን ኣብ መወዳእታ ዝተራኽቡላ ህሞት ደሚቓ ኣምሰየት። ጎረባብቲ፣ ዘመድ ኣዝማድ፣ ኮታ ኩሉ ነባሪ እቲ ዓዲ ብዛንታ ገርግስ እናስተንተነ፣ "እንቋዕ ሓጎሰኩም፣ እንቋዕ ኣደን ወድን ገጽ ንገጽ ኣረኣየኩም" እናበለ መሪቑ። እታ ናይ ዕረፍቲ ቅነ ድማ ንባዕላ ዘይርሳዕ ተዘክሮታት ሰኒዳ ሓለፈት። ገርግስ፣ "ርኢኻ፣ ኣነ ዕድለኛ እየ፣ ኣደይ ረኺበያ። እንተዘይትጸንሓኒ ግን" ኢሉ ሰሓቐ። ሕጂ እውን እታ ደወል እንዳ ክንሻ ኣብ መንጎ ዕላልና ስለ ዝኣተወት፣ ንገለ ካልኢታት ሰገጥ ኢልና ተጠማመትና። ኣይገርመካን? ካብዛ እንዳ ከኒሻ ሃዲመ ኣብ ጥቓኣ ምምላሰይ፣ ኩሉ ክቕየር እንናልካ ኣነን ንሳን ጥራይ ከምኣ ኢልና ኣለና። ይገርመኒ እዩ። ምስ ምውዳእ ድምጺ ደወል ናብቲ ቀንዲ ርእስና ተመለስና። ዳሕራይ ከ ምስ ኣዴኻ ከመይ ቀጺልካ? እወ፣ ሽዑ መሊሰ ብዕረፍቲ እናመጻእኩ ዳርጋ ቀጻሊ እናተመላለስኩ እሕግዛ እንዳሃያ ፈልጥን ነይረ፣ ኢሉ ዝም በለ እሞ፣ በቃ ዳሕራይ ኩሉ ኩነታት ርእዮ። ዕቤት ኣለዋ፣ ደጊም እስከ ቁሩብ ከዕርፋ። ክኣልያ እሞ ኣብ እርጋነይ ክምረቕ፣ እንታይ ደኣ? ሰሓቐ ገርግስ በተን ደቀቕቲ ኣስናኑ። ሓደ ካብ ኣዝማድና፣ በል ገርግስ ስማዕ፣ ሓንቲ ኣዴኻ እትኣሊ ከነምጽኣልካ፣ ሓዳርካ ግበር ይብለኒ። ኣደይ እውን ለይትን ቀትርን ጸሎታ ንሱ እዩ ነይሩ። ገርግስ ነታ ብዘመድ ዝቐረበት ደጊም ሓዳርካ ግበር እትብል ሓሳብ ምስ ኩነታት ወላዲቱ ብምዝማድ ካብ ምቕባላ ወጻኢ ካልእ ኣማራጺ ከም ዘይነበሮ እዩ ዝገልጽ። ኣደይ ብርትዕቲ ጻዕራም እያ። እዚ ኩሉ ዓመታት ከመይ ገይራ ኣሕሊፋቶ ኣይትብለንን ዲኻ? በለኒ ገርግስ። ክሓቶ ንዝሰራዕኩ ሕቶ እዩ ቀዲሙኒ። ኣንታ ወ፣ ከመይ ብሓሊፈኖ? ከመይ ሓሊፈኖ እዚ ኩሉ ዓመታት? በልክዎ እናተሃንጠኹ። መሬት ነይርዋ ኣብ ደርዓንቶ፣ ንፍርቂ እናሃበት ብኡ ትነባበር ነይራ። ነብሳ ባዕላ እናኣለየት ብድሕሬና ክገርመካ ንደቂ ጓል ኣሞኣ ምስአን ኣምጺኣ ኣዕብያተን ኢሎምኒ። ኣይነገርኩኻን እምበር ኣቦይ ብቖልዑና ንዓይን ንሓወይን ገዲፉና ምስ ሞተ፣ በቃ ነዞም ደቂ እየ ዘዕቢ ኢላ ኣይተመርዓወትን። ብኸምኣ እያ ነዛ ዓለም ሓሊፋታ መስክነይቲ። ክልቴና ደቃ ኸኣ ከምዛ ትርእየና ኣይሓገዝናያን ሓቂ ሓይሽ። እንቋዕ ደኣ ብእርጋና እውን ይኹን እምበር፣ ብዓይነይ ረኣኽዋን ብዓቕመይ ኣለኽዋን እምበር፣ ናይ ዓለም ነገርሲ ዝገርም እዩ፣ በለ እናስተንተነ። ስማዕ ኣባ ገርግስ፣ እታ ናይ መርዓኻ ጉዳይ ከመይ ኮነት? በልክዎ፣ ነቲ ዝኽርታት ዝወጠሮ ናይ መታልሑ ሰራውር እናተመልከትኩ። ኣንታ ሓንቅኻ ረሲዕናዮ። ኣደይ ጸሎታ ክሰምር ኢልዎ ኣብ 1994 ምጥያስ ዝብልዋ መጽያ። በቃ ነዘን 10,000 ብር መጣየሲ ሒዘ ናብዛ ደርዓንቶይ። ቤተሰብ ተጓዮም መርዓት ኣምጺኦምለይ። ብዕድመ ንእሽቶ እያ፣ ግን ከመይ ዝበለት ወሓለ መስለካ። ጽቡቕ መርዓ ሓሊፉ። ኣደይ እውን ሓቂ ሓይሽ ተሓጒሳ። ከምታ ጸሎታ ኸኣ እትኣልያ ሰይቲ ወዲ ረኺባ፣ በለ ፍሽኽታ ሰንዩ። ውላድከ? ውላድ ዶ? በለ ገርግስ፣ ሕጂ እውን ኣዒንቱ ኪኖተ ኣድማስ ተኺሉ። ኣስላም ኣብቲ መጽሓፎም እንታይ ይብል መስለካ? ኣልማል ወልበኑን ዚነቱ ልሓያት ዱንያ። እንታይ ማለት እዚ? ጸጋን ውላድን ካብ ስልማት እዛ ዓለም ይዓብዩ። ተረዲኡካ ኣሎ? ነዒንቱ መሰድማስ ኣጋጭዩ መለሶም። ገለ ክብል ተጸብዮ። ርኢኻ ኣለኻ ኣምላኽ እንታይ ይሰኣኖ? ኣብ እርጋነይ ኮይኑ እምበር ድሕሪ እዚ ኩሉ ኸርተት ንምስለይ ክርኢ በቒዐ፣ ወሊደ። ኣደይ እውን ተሓጒሳ በኽሪ ውላደይ ርእያ ሓቒፋቶ። ኣይጸንሐትን ግን ብሰላም ዓሪፋ። ርዝነት ቃላቱ ንስቕታ እዩ ዓዲሙ። ዝን፣ በቃ ዝን። እሞ ስሙ ደኣ መን ኢልካዮ? ስሙ ዶ? ተመስገን ኢለዮ። እንቋዕ ድሕሪ እዚ ኩሉ ኸርተት ውላድ እውን ኣይከልኣኒ። እወ፣ ብልቢ ስለ ዘመስገንኩ እየ ተመስገን ኢለዮ። ኣደይ እውን ነታ ስሙ ፈትያታ። በቃ ክትሓቕፎ እያ ትውዕል ነይራ። ትሕንቅቖ፣ ይገርመካ እዩ። ሰሓቕ ገርግስ ምስ ቃናኣ ዳግማይ ነገሰት። ብሓቂ እየ ዝብለካ ዓብደልቃድር፣ ህይወተይ ረኺበያ። መዓስ ፈሊጠያ መስለካ? በቃ ንምስሊ እዚ በኹሪ ወደይ ምስ ረኣኹ። ከምዛ መስትያት በቃ፣ እዛ መፈጠረይ ተፈሊጣትኒ። ንወለደይ ብሓቂ እየ ዘኪረዮም። ትርጉም ውላድ እውን በሪሁለይ። እቲ ዝሓለፍክዎ ለካ ጸልማት እዩ ነይሩ ኢለ ምስዛ ነብሰይ እየ ዝብለካ ከተሓሳስበኒ ጀሚሩ። ድሕሪ እዚ ግን ረጊኤ። ምስዞም ደቀይ ፍሉይ ፍቕሪ ሒዙኒ። መዓስ እያ ትመሲ እሞ ጎየ ገዛይ ክኣቱ እናበልኩ ኣምላኸይ እናመስገንኩ እሓልፋ ኣለኹ እዛ ዓለም። ድሕሪ ተመስገን፣ ሮቤል፣ ኣቤል፣ ዲያና ዝበሃሉ ቆልዑ እውን ኣለዉኒ። ስም ለምዘመን መመሪጽካ እዩ። ምስቲ ግዜ ዝኸይድ ትገብሮ እንታይ ደኣ? ኣብቲ ገዛ ጭጭጭ ክብሉ ከለዉ በቲ ሓደ እሕጎስ በቲ ካልእ ከኣ እጭነቕ፣ የተሓሳስበኒ። ባዕልኻ ኣለኻ የማንተ ኣምላኽ እብል እሞ በቃ ኣብ ጥራይ ገዛ ይፈኹሰኒ። ተመስገን። ርኢኻ ኣለኻ፣ ተመስገን ምባል ንባዕሉ ሃብቲ እዩ። ከምቲ ዝበልኩኻ ናይዚ ብዙሕ ዘይረ ዝረኣኽዎ ናይዚ ዓለም ነገር እውን ተዓዚበ እየ። ብኡ ግዲ ኮይነ እዚ ልበይ ሃብታም እዩ። ሓቂ እየ ዝብለካ ሃብታም ልቢ ኣሎኒ። በለ እሞ ብቋንቋ ጥልያን ሓንቲ ምስላ ወርወረ። እስከ ድገማ ምስ በልክዎ ድማ ምስናይ ትርጉማ ኣቕረበለይ። ጥልያን እንታይ ይብሉ መስለካ? Con chi vai che ti dico። እንታይ ማለት መስለካ? ምስ መን ኢኻ ትኸይድ መን ክብለካ። ተረዲእካ? ስለዚ ኣነ ኸኣ መኻይድተይ መን መስለካ? ኣምላኽ እዩ። በቃ ምስዞም ደቀይን ኣደ ደቀይን በታ ዝረኽባ እናተቓለስኩ ግራስየ ዲዮ እናበልኩ ነብር። ካልእ ደኣ እሞ እንታይ ኣሎ? በቃ ንሳ እያ። ብዛዕባ ኣደ ደቅኻ በዓልቲ ቤትካ እስከ ገለ በለኒ። ኦ፣ ሉቻ ዓባይ ሰብ እያ። ፈታዊት ሓዳራ። በዚ ኸኣ እመስግን። ሰሚዕካ? ኣብዛ ዓለም ክንደይ መንግስቲ ኣለዉ ትብል? ክብል ሓተተኒ። በቲ ሃንደበታዊ ሕቶኡ እናተገረምኩ ከለኹ ኸኣ ንመልሰይ ከይተጸበየ ባዕሉ ናብ ትንታነ ሕቶኡ መለሰኒ። በል ስማዕ፣ በዚ ናተይ ኣጠማምታ ኣብዛ ዓለም ሰለስተ መንግስቲ ኣለዉ። እቲ ሓደ መንግስተ ሰማይ፣ እቲ ካልኣይ ከኣ መንግስቲ መሬት፣ ኣሎራ፣ እቲ ሳልሳይ መንግስቲ፣ መንግስቲ ገዛ እዩ፣ መንግስቲ ሓዳር። ተረዲኡካ ኣሎ? ስለዚ ኣነ ኣብታ ናይ ገዛይ መንግስቲ ከም ወጻኢ ጉዳይ ክኸውን ከለኹ፣ እዛ ኣደ ደቀይ ከኣ ነዛ ናይ ውሽጣዊ ጉዳይ ግርም ገይራ ቀጠው ኣቢላ እያ ትሕዛ። ተረዲኡካ? ክልቴና በታ ዘላትና እናተረዳዳእና ንነብር ብፍቕሪ። ብዘይ ፍቕሪ ዋጋ እኮ የብላን እዛ ዓለም እዚኣ። ኣገላልጽኡ መሲጡኒ። ንኽቕጽል ክሳደይ ብእወንታ ኣንቀሳቐስክዎ። ኣቐዲመ ኢለካ ነይረ። ኣነ በዚ ሃብታም ልበይ እየ ዝነብር። ሓቀይካ ተጨኒቐ ዘምጽኦ ነገር የለን። ግን ከኣ ምጭናቕ ዘሎ እዩ። እቲ ግርም ዝብለኒ ገንዘብ ከለዎም፣ ሰብ ጸጋ ከለዉ፣ ተሓኒቖም ዝሞቱ ሰባት የጋጥሙኻ። እዚኣቶም እኮ ልቦም ስለ ዘጨንቕዎ እዩ። ንኣምላኽ ሃብታም ልቢ ሃበኒ ኢልካ ለምኖ። በቃ፣ እቲ ናይ ናብራ ነገር ከኣ ከምቲ ለባማት ዝብሎ ብርሃጽካ 5 ሳንቲም ርኸብ እሞ ብድሕሪኡ ኣምላኽ ይፈልጥ። ስለዚ ካብዛ እንዳ ዋርድያ ናብዛ ገዛ ዓዲ መንጎቲ እናተመላለስኩ ኣብዛ ዓለም ገና ጓዓዝ እየ ዘለኹ። ዋዛ ከይመስለካ እምበር ቆልዑ ሎምስ ሓያላት እዮም ሓቂ ሓይሽ። ክሳብዛ ነብሶም ዝፈልጡ ኣጽናሓኒ እየ ዝብሎ ንኣምላኽ። ቁሩብ ግቡዝ ክብሉለይ እምበር ኣብ እርጋንካ ውላድ ሓጎስ እኳ እንተለዎ ኣየቕስኒ። በቃ ተምሃሩ ተምሃሩ እያ ዘረባይ። ንሳቶም ከኣ ቅጫ ቅጫ። በቃ ኣብታ ገዛ ጭጭጭ ጭጭጭ ከምዘን ጨቓዊት። ግርም ይብለን መፈጠርካ ክትረክብ ወለድኻ ክትክእ ዓቢ ነገር ኢለ ሓስብ እሞ እዚ ወላዲ እዚ ዝቐስነሉ ግዜ የምጽኣልና ብል። እንታይ ደኣ ምስ ወለድካ እዩ ወለድኻ ብኣኻ ይሳቐዩ ምንባሮም ዝፍለጠካ። ተረዲእካ ኣሎ? በለ እሞ ንስኻ ኸ ወሊድካ ዶ? ቀልጢፍካ ውለድ ቅድሚ እርጋንካ ክብል ኣስሓቐኒ። ንዛንታ ገርግስ ጉዕዞ 50 ዓመት ንምስናድ ኣብቲ ፈለማ ኣብ ትሕቲ ገረብ ኣብ ጽምው ዝበለ ቦታ ካልእ ግዜ እውን ኣብ ሆቴል መረብ ኣብ ዓዱ ዓዲ መንጎቲ በብእዋን እናተራኸብና ነዊሕ እኳ እንተዕለልኩ ላዛ ዕላሉን ሰሓቑን ግን ኣይመነኽዎን። ድሕሪ እታ ዛዛሚት ርክብና እውን እናናፈቕክዎ እየ ተሰናቢትዮ። ናይ ስንብታ ሰላምታ ሂበ ካብ እግሪ ጽላል ገረብ ብግስ ክብል ከለኹ እታ ደወል እንዳ ኸንሻ ነቲ ናይ ዝኽሪ ህይወት ድምጻ ትፍንዎ ነይራ። ድሮ ገርግስ ናብ ኣመት ሓለውኡ እናቋመተ ከሎ ኣማዕዴ ግልጽ ኢለ ጠሚትዮ። ኣብታ ሸዓ ህሞት ንመዓስ ምዃኑ እኳ ርግጸኛ እንተዘይነበርኩ ግዜ እንተፍቂዱለይ ዳግማይ ረኺበ ኸዕልሎ ተስፋ ብምግባር ካብ ቀጽሪ ቤት ቤት ጽሕፈት ዞባ ደቡብ ወጻእኩም።